ሰላም ክቡራት ተኸታተልቲ፣ እንኳዕ ብደሓን ናብ ቤኒ ሚድያ መጻኹም። ሎሚ መዓልቲ ጋሻ ሒዘልኩም መጺአ ኣለኹ፣ ሓወይ ኤሉድ መሓሪ። እንኳዕ ብደሓን መጻኹም። ናይ ሎሚ መዓልቲ ኣርእስትና እንታይ ዓይነት መኪና ኣይምገዛእካን ትብል ሕቶ እያ። ብተደጋጋሚ ኣብ ቲክቶክ ንገብሮ ናይ መኻይን ሓበሬታ፣ እንታይ ዓይነት መኪና እየን ኣሸገርቲ፣ ብፍላይ ነዚ ሕብረተሰብናስ ምስ ገዛእኩመን ኣብ ተደጋጋሚ ሽግር ደምጻ ዘለዋ መኻይን? እዚኣ ሕቶ እዚኣ ንሓወይ ኤሉድ ክሓቶ እየ። ካብ ተመኩሮኻ ካብ ዝረኣኻዮ እንታይ ዓይነት መኪና ኣይምገዛእካን? ስለምንታይ ከ? ቀዳመይቲ ኪያ እየ ኣይምስገዛእኩን ነይረ። ይሂ ስለ ካብ ዝረኣኽዎ ማለት እዩ። ናተን ሞተረን ዋላ ኩሉ ግዜ እንድሕር ዘይቲ ግዜ ትቕይሩ ኣለኹም፣ ኩሉ ሜንቴነንስ እንዳሓለኹም ዋላ ተሓዝኩመን እንድሕር ንበል ን3 ወርሒ 2 ወርሒ ተደይ ዘዊርኩመን እቲ ሞተረ ብቐሊሉ እዩ ዝባላሾ። እዚ ከዓኒ እቶም ኪያ ዘለዎም ወይ ዝነበሮም እንድሕር ሓቲትኩሞም ዋላ ተዛሪብኩሞም ባዕሎም ክነግሩኹም ይኽእሉ እዮም። እቲ ሞተረ ዋላ ዘይቲ ግዜ ቀይሩ ኩሉ ግበሩ ኩሉ ሻዕ እዩ ዝባላሾ። እዚ ከዓኒ ዋላ እቲ ዲለርሽፕ ስጋብ ሕጊ በፂሖም እዮም። ብዙሕ ሰብ ሱ ገይርዎም እዮም። እዚ ከዓ ትፈልጥ ኢኻ። እቲ ዝገርምሲ ኣብ ዲለርሽፕ ዝሰርሑ ኣዕሩኽቲ ኣለውና ኩልና ማለት እዩ። ኣነን ብራዘረይን ተደጋጋሚ ዝነግሩና እንታይ እዩ፣ በቃ ዋራንቲ ክንገብር ኢና ንውዕል እዮም ድብሉኻ። ሞተር ክንቅይር ኢና ንውዕል እዮም ድብሉኻ። እቲ ሞተር ምቕያርሲ ካብ ሕሱም ብብዝሒ ምቕያር እቲ ሞተርስ ኣብ 6 ሰዓት ይቕይርዎ፣ 3 ሰዓት፣ 5 ሰዓት፣ ካብ ሕሱም ተደጋጋሚ ሞተር ምቕያር። ምኽንያቱ ክንደይ ዋራንቲ ኣብ ክንደይ እዮም ድብሉኻ? ክንደይ ሽሕ እዮም? ይፈላለ እዩ። ከም ዝገዛእካዮ ይመስለኒ፣ ከም ዝኸፈልካሉ። I think ዝበዝሕ ግዜ ኢንጂንን ትራንስሚሽንን 150 ንበካ ኪያ ወይ 120። ኢንጂን ፓወር ትሬን ይብልዎ፣ ፓወር ትሬን ትራንስሚሽን ይብልዎ ማለት እዩ። ንዕኡ ካቨር ገብሩካ ተኮይኖም ክሳብ 150 ሽሕ ተበዝሐ ግን ክሳብ 100 ሽሕ የብፅሕዎ እዮም ከንዋረንቲ ማለት እዩ። እተን መኻይን ከዓ ልክዕ ዋራንቲ እኽል ክብል ከሎ እየን ድላሽዋ። በዚ ምኽንያት ከዓ እንታይ ክትቀፅል? ሶሪ፣ ያ፣ እዚአን ካኒ ኪያ ጥራይ ኣይኮነን። ሃንዳይ ኢልካ፣ እዚአን ኩለን ሃንዳይ ሞዴል፣ ኢላንትራ፣ ሶናታ፣ ታክሰን፣ ኩለን ልክዕ ከም ናይ ኪያ ዲዛይን ስለ ዘለን እቲ ሞተረ፣ ኩለን ማለት ሶናታ ሕጂ ልክዕ 2.4 ኢንጂን ስኒ ልክዕ ከም ናይ ኪያ እዩ ዘለዋ። ሃንዳይ ከዓኒ እቲ ካልእ ሹር ኣይኮንኩን ልክዕ ድዩ ይኮነን፣ ግን ስቲል እቲ ሞተረ ካብቲ ዝኸፍአ እዩ። ሶ እንድሕር ከምኡ ዓይነት መኪና ኦልሬዲ ገዚእኩም ኣለኹም፣ መወዳእታ ዓለም ማለት ኣይኮነን፣ ግን ጀስት ፍለጡ እቲ ሞተረ ዝበለፀ ስለ ደይኮነ ሓልዎ። ስፔሻሊ ሕጂ ሃንዳይ ታክስን ትፈልጠን ኢኻ፣ ዘይቲ ብዙሕ እየን ዝበልዓ። ሶ እንድሕር ሃንዳይ ታክስን ገዚእኩም ኣለኹም፣ ሜይቢ ስቲል ሜይቢ ደይፈለጥኩም ክትፀኑ ትኽእሉ ኢኹም፣ ብዘይ ዘይቲ ትዝውርዋ ኣለኹም። ሶ እንታይ ግበሩ፣ ዘይቲ ምስ ቀየርኩምላ ድሕሪ 1000 ኪሎ ሜትር ዘይቲ ፈትሽዎ፣ ክንደይ ጎዲሉ ኣሎ ራእይዎ። ዘይቲ ብኸመይ ይፍትሽዎ? ሶ ንበል ዘይቲ ሎማዓንቲ ተቐይሩልኩም ንበል፣ መሊኡ ኣሎ። ሶ እንታይ ትገብሩ? ኣፅሪኹም ኣብታ ናይ ዘይቲ መፈተሺ እትው ኣቢልኩም ኣውፂእኩም ትሪእዎ ክንደይ ኣሎ እቲ ለቭል። ድሕሪ 1000 ኪሎ ሜትር ከዓ ክንደይ ይጎድል ምስ ረኣኹም፣ ኣብ ክንዲ ክንደይ ኪሎ ሜትር ክንደይ ትበልዕ ኣላ ክትፈልጡ ትኽእሉ ኢኹም። ብኸምዚ ሽዑ ኣትሊስት ኣብ መኪናኹም ነዊሕ ተገልግለኩም ማለት እዩ። እቲ ዘይቲ ምብላዕ በቃ ናይ ናትኩም ጉድለት ከማን ኣይኮነን፣ ናይ ማኒፋክቸረር እዩ። እቶም ኪያሲ እተን ዝሰርሕዎን መኻይን ብተፈጥሮአን እቲ ፋቸር ድልዎ ኣሎ፣ ፒስተን ሪንግስ ዝበሃል ብጣዕሚ ሕማቕ፣ በቃ GDI ኤንጂን፣ ጋዞላይን ዳይሬክት ኢንጀክሽን እዮም ድልዎም። ቶታሊ ሕማቕ ዝኾነ ዲዛይን፣ ውሑድ ነዳዲ ድበልዕ፣ እንተኾነ ግን ሞተር ስቕ ኢሉ እዩ ድነክስ። ዘይቲ እንድሕር መኪና ወዲኣ ወይ ዘይቲ እንድሕር ተበሊዑ፣ ከም መኪናሲ ነዳዲ ጥራይ ክትበልዕ ዘለዋ። ነዳዲ ትበልዕ እሞ ነዳዲ ኮምባሽን ምስ ተፈጥረ ኸ ኢንቴክ ኣለካ፣ ኢንቴክ ኣሎ፣ and then ኮምፕሬሽን፣ ኮምባሽን፣ ድሓር ኤግዞስት። እዚ እቲ ፕሮሰስ። ዘይቲ ምስ ተሓዊሱ ኮምባስት ይኸውን እንተሎ ግን ዘይቲ ኣብ ሓፂር እዋን ክውዳእ እዩ። ሕጂ ኩሉ ግዜ ኣብ ኩለን መኻይን ኣብ 5000 ኪሎ ሜትር ወይ 5000 ማይልስ ዘይቲ ቀይር እዮም ድብሉኻ። ኣብ ሰዓት እዚ ኩሉ ግዜ ሓደ ኮርትስ፣ ሓደ ኮርትስ ማለት 950 ሊትሮ ማለት እዩ። 950፣ ትሕቲ ሊትሮ ማለት፣ ትሕቲ 1 ሊትሮ ማለት እዩ። ሊትሮ ዲኣ ኸለ? ሚሊ ሊትር፣ ሚሊ ሊትር፣ እዋ፣ ሚሊ ሊትር ማለት እዩ። እበልዓ እየን። ኩለን መኻይን ዘይቲ ደይ ትበልዕ መኪና ትበሃል የለን። ክሳብ ሞተረ ድኾነ፣ ክሳብ ኖርማል ኣይስ ድኾነ። ዘይቲ ኩለን ይበልዓ እየን። እንተኾነ ግን ክንደይ እዩ ድበሃል? ሕጂ ሆንዳ እንታይ ይብለካ? ኣብ 5000 ኪሎ ሜትር ሲ 1 ሊትሮ ተወሲዳ ኖርማል ይብሉኻ። ኖርማል እዩ፣ ኖርማል ነገር እዩ። ብፍላይ እናኣረገት ክትከይድ ከላ እታ መኪና ኖርማል ነገር እዩ። እቲ ስርሓተን ከምኡ እዩ። እቲ ጸገም ዝኸውን ዘሎ ግን እዘን መኻይን እዚአን፣ እዘን ሃንዳይ ታክሰን፣ ኤላንትራ፣ ብፍላይ ኤላንትራ፣ ብፍላይ ኪያ ሶል፣ እቲ ሞተር ሓደ ፋሚሊ እዩ። ኪያን ሃያንዳይን ሓደ ፋብሪካ እዮም። ከምዚ ደቂ ሓወቦን ደቂ ሓትነን እዩ። ሓደ እዮም፣ ንሶም እዮም። ኪያ ኢልካ ኣብ ሃንዳይ፣ ናይ ሃንዳይ ሞተረ ኣብ ኪያ ትረኽቦ፣ ኣይ ኪያ ሞተረ ኣብ ሃንዳይ ትረኽቦ። ኢንተርቼንጀብል ኢኻ፣ ተቐያያራይ እዩ እቲ ሞተረ። ሕጂ ኣሸጋሪ ኮይኑ ዘሎ ኣብቲ ማርኬት ፕሌስ፣ ኣብቲ ፌስቡክ መኪና ክትገዝኡ ከለኹም ዝሓሰረ ዋጋ ዝሸጣ ንሰን እየን። ቀልጢፈን ዝበላሸዋ ከዓ ንሰን እየን። ሕጂ ንሕና ከም ቴክኒሻናት ኬድና ክንሪኦልኩም ንኽእል ኢና። ርኢና ከዓ እዘን መኻይን እዚአን ደሓን እየን፣ ተኺደኩም እያ ክንብለኩም ንኽእል ኢና። እንተኾነ ግን ከምቲ ናይ ሆንዳን ቶዮታን ኣገልግላ እየን ኢልኩም ኣሚንኩም ክትዝውሩን ኣይትኽእሉን ኢኹም። ንስኹም ጌጋ ከይገበርኩም ከለኹም እቲ ሞተር ክነክስ እዩ። ማዕረ ክንድኡ ስለ ዝኾነ ከዓ ኣብ ዲለርሺፕ ሞተር ጥራይ እዮም ክቕይሩ ዝውዕሉ። ዳርጋ እዚ ዝበዝሐ መኻይንሲ ፍሬኖ ትቕይረላ፣ ዘይቲ ትቕይረላ፣ ናይ ዘይቲ ፍሬኖ ትቕይረላ፣ ሰርቪስ ትገብረላ፣ ኤር ፊልተር ትቕይረላ፣ ካቢን ሰርቪስ ማለት እዩ። በዓል ሃንዳይን ኪያን ግን ሞተር ኢኻ ትቕይር። ሞተር ትቕይር ከዓ ተወዲኣ መኪናስ ሞተር እያ ሓይላ፣ ሞተርን ትራንስሚሽንን። ስለዚ እዘን መኻይን እዚአን እንታይ ተገበርና ሓይት ነዚ ህዝብናሲ ክገዝኦን ከለውስ ሓልውወን። ያ፣ ሶ እንታይ ክንገብር ንኽእል? ጽቡቕ ሕቶ። ቁጽሪ ሓደ፣ እንታይ ኮይንኩም እታ መኪና ትገዝእዋ ኣለኹም ክትፈልጡ ኣለኩም። ሕጂ ብዝሒ ሰብ መኪና ደልዩ ክድውል ከሎ፣ ዝበዝሐ ግዜ ደሊቨሪ ክንሰርሓላ ንደሊ ኢና፣ ኣብኡ ከለና ከዓኒ መባጻጽሒ ገለመለ ይብሉ እዮም። ሶ ከምኡ እንድሕር ደሊኹም ንደሊቨሪ እንድሕር ክትሰርሑ ትሓስቡ ኣለኹም፣ ከም ኩሉ ሻዕ ኣነን ቤኖርን ካብ ቶዮታን ሆንዳን ኣይትውፅኡ ኢና ንብል። ቢካዝ ደሊቨሪ እንድሕር ትሰርሕ ኣላ፣ ሙሉእ መዓልቲ እንድሕር እታ መኪና ትዝወር ኣላ፣ እታ መኪና ስኒ ልዕሊ ዓቐን ትድፋእ ኣላ፣ which means ትረግፅዋ ኣለኹም። ሶ ንኸምኡ እተሰርሓ መኻይን ሆንዳን ቶዮታን ጥራይ እየን። እተን ካልኦት መኻይን ዋላ እኳ ሜይቢ ህልዋ ኮና እየን ዘገልገላ፣ ግን ሓፈሻዊ ብብዝሒ እንድሕር ርኢና ቶዮታን ሆንዳን ጥራይ እየን ኣብ ከምዚ ፍሉጣት ማለት እዩ። እቲ ሞተረ ዋላ 300,000 ከይዳ ኮላ ጥራይ ንበል፣ ዋተር ፓምፕ ቀይርካ፣ ዘይቲ ቀይርካ ኣላ፣ ስቲል ተገልግል። ሶ እንድሕር ደሊቨሪ ንስራሕ ኢና ደሊና ትብሉ ኣለኹም፣ ካብ ሆንዳ ቶዮታን ኣይትውፅኡ፣ ሰኔን ዝበለፃ። ሕጂ ጽቡቕ ምኽሪ እንድዩ። እንታይ ኣሎ መስለኩም? እተን ካልኦት መኻይን እውን ጽቡቓት እየን። እቲ ፍልልይ ኣብ ምንታይ ድመጽእ? እቲ ናትና ሕብረተሰብ እታ መኪና ክገዝኣ ከሎ ሓዳሽ ተገዚፋ እኮ ሓዳሽ ሓዳሽ እያ፣ ዋራንቲ ኣለካ። ንሕና ንገዝአን መኻይን ግን ልዕሊ 100,000፣ ልዕሊ 120፣ ልዕሊ 150,000 ድኸዳ መኻይን እዩ። ዋራንቲ ምስ ወደቐ፣ ዝኾነት መኪናኻ ዋራንቲ ምስ ወደቐ፣ ዝኾነ ተጋጢምካ እቲ ወጻኢታት ካባኻ እዩ። እዚ ጸገም ድኾን ደሎ። ሕጂ ክንገዝአን ከለና እተን መኻይን ወጻኢታት ካብ ጁባኻ ተኾይኑ ኩሉ ግዜ ከቢድ እዩ። ስለዚ ዝሓሸት መኪና ኢልካ ኢኻ ተውፅእ ዘለኻ፣ ከተገልግለኒ ኢልካ ኢኻ ተውፅእ ዘለኻ። ካልኣይ ጀመርቲ መብዛሕትኩም ኣብዚ ዓዲ ነዚ ናትና ቻነል ትከታተሉ ሲ ኣነ ካብ ተመክሮይ ማለት እዩ፣ ኣብዚ ዓዲ ጀመርቲ ኢኹም እምበር ኣብዚ ዓዲ 20፣ 30 ድገበረ ሰብ ኦሬዲ ትግብል ኢኻ። ኣብዚ ዓዲ ትፈልጦ ኢኻ፣ ገንዘብ ሒዝካ ኢኻ፣ ናብራኻስ ትፈልጦ ኢኻ። ብየናይ ዋላ ፋይናንስ ጌርካ ኣይትደክምን ኢኻ። ማቱ ኣብ ትምህርቲ ኣሕሊፍካዮ ተማሂርካ ዲኻ ሴት ትኾን ኢኻ። ኣብ ዝኾነ ክሊ ደረጃ ምስ በጻሕካስ እዚ ዓዲ ትለምዶ ኢኻ። ናይቲ ዓዲ ሲስተም፣ ናይዚ ዓዲ ኣካይዳ፣ ስልቲ፣ ናብራ ትፈልጦ ኢኻ። ስለዚ እንታይ መኪና ገዚእካ ከማን ኣየገድስን እዩ። ምኽንያቱ ኦሬዲ እቲ ህይወትካሲ ሰትል ኮይኑ እዩ። መነባብሮስ ለሚድካዮ ኢኻ። ምስቲ ህዝቢ ተላማሚድካ ኢኻ። እቲ ንሕና ንዛረበና ዘሎ እዞም ሓደሽቲ ዝኾንኩም ክሳብ 5 10 ዘለኹም፣ በቃ ኣብ ቃልሲ ዘሎ ወይ ኣብ ትምህርቲ ትፍትን ወይ ገለ ኣብ 5 ዓመት ኣብ ቶሮንቶ ጸኒሕካ ናብ ካልጋሪ እንድሕር ሙቭ ጌርካ ሓድሽ ዓዲ ኢኻ ስቲል ሙቭ ጌርካ። ዋላ ካናዳ ነዊሕ ግበር ካልጋሪ ካልእ እዩ። ካልጋርን ቶሮንቶን በበይኑ ዓይነት ኣካይዳን ስልትን ህይወትን እዩ ዘለዎ። በበይኑ እዩ። ቫንኩቨር ጸኒሕካ ናብ ኤድመንተን ተመጺኻ በበይኑ እዩ። ከምኡ ኸኣ ኣብ ሳስካችዋን ዘሎ ሕጊ መኻይን ሕጂ በይኑ እዩ። ኢንሹራንስ በበይኑ እዩ። በዚ ምኽንያት እዘን መኻይን እዚአን ክትጥንቀቑለን ንብል። ኪያን ሃንዳይን ግን፣ ኪያን ሃንዳይን እንዳሓዝኩም፣ ከምቲ ዝበሎ መጨረሻ ዓለም ኣይኮነን። ያ፣ ምክንኻን ጥራይ ሓልውወን። ኦብቪየስሊ ከኣ ክትገዝኡ ከለኹም ፕሪ-ፐርቸስ ኢንስፔክሽን ምግባር፣ ከምዚ ናይ ሜካኒክ ኣፍልጦ ዘለዎ፣ ንሕና ከምኡ ንገብር ኢና። ዝኾነ ሰብ ከኣ ካልእ ከምኡ ኣለዉ፣ ጸዊዕኩም፣ "ኦኬ፣ ረኣዩልና እዛ መኪና ከመይ ትመስለኩም?" ኢልኩም ተፈትሽዋ ማለት እዩ። ሕጂ ዋላ መኪና ሕጂ ሰብ ሃንዳይ ረኣየልና ብለና እዩ። እንድሕር መጺና ከኣ ንፍትሽ ኢና። ግን ኣብታ እዋን እንድሕር እታ መኪና ጥዒትላ፣ ድሕሪ 2 ዓመት ሞተር ምስ ሞተ፣ ስለ ሕማቕ ዝነበረት ኣይኮነን። ጀስት እቲ ዲዛይን ናይተን መኻይን ስኒ ከምኡ እዩ። እቲ ሞተርስ ምስ ግዜ ስለ ዝመውት ማለት እዩ። ንበል ቅድሚ 2 ዓመት ገዚእኩማ ከለኹም ጽቡቕ ነይራ ትኸውን ትኽእል እያ። እቲ ሜካኒክ ምስ ረኣያ ጽቡቕ ነይራ፣ ኩሉ ሙሉ፣ ወላ ሓደ ጸገም ኣይነበራን። ግን ካብቲ ስርሒት ናተን ስኒ እቲ ሞተር ይመውት እዩ። ሶ ብሓጺሩ ማለት እዩ፣ እታ መኪና ቅድሚ ምግዛእኩም ኣፈትሽዋ፣ ምእንታን ዝኾነ ጸገም ከይህልዋ ኣብቲ እዋን። ግን ከኣ ከም ዝበልኩኹም ኣብ 2 ዓመት ሞተር እንድሕር መይቱ ካብ ስርሒተን እዩ። ሶ ምጥንቃቕ፣ you know፣ ክትገዝኡ ከለኹም ፍለጡ ንምንታይ ደሊኹማ። ደሊቨሪ ገለመለ እዚአን መኻይን ንኽርገጽ ኣይተሰርሓን። ሶ ሓሊኻ ምግዛእ። እንታይ ኮይንኩም ትገዝእዋ ኣለኹም እታ መኪና? ቅድሚ ምግዛእኩም ከኣ ፈትሽዋ። ኣገዳሲ እዩ፣ ኣገዳሲ እዩ። እንታይ ይጠቕመካ መስለካ ሓደ ቴክኒሻን ርኢልካ? ሕጂ ንሕና ከም ቴክኒሻናት ስለ ዝኾንና ኣይኮናን፣ ግድን ናባና ንክትመጹ ኢልና ኣይኮናን። ዋላ ካልእ ሰብ ቴክኒሻን ርኢልኩም፣ ከምቲ ህዝብና ሰሪሑ መኪና ገዚአ በቃ ናብራይ ክደልድል እንዳበለ 5,000 ምስ ሃብካላ እታ መኪና 5,000 ኣብ ማይ ክኣቱ ከሎ ንኹልና ኣይጥዑምን እዩ። ንኹልና ኣይጥዑምን እዩ፣ ኣይጽቡቕን እዩ። ማለት ኣብቲ ሕብረተሰብ ኣብ ክሳራ ኣቱ ተሎ ዜሮ ዜሮ እቲ ገንዘብና ናብ ማይ ኣቱ ኣሎ። ሕጂ ንኣሽቱ ነገራት ከም ስታት ኢኻ ኣብ ጎል ደእትወካ፣ ደይሓሰብካዮ ኣይተጸበኻዮ። ውሽጣ ፈተያ ኢልኩም ትገዝኡ መኪና ኣለኹም ሕጂ። እንታይ ልበይ እንታይ ፈተያ ሰሊባትኒ፣ ደስ ኢላትኒ፣ ባህ ኢላትኒ። ሕጂ ጽቡቕ እዩ ባህ ክትብለካ፣ ግን ከምቲ ገዛ ከይረኣኻ ደይ ትገዝኦ፣ መኪናኻ ከይረኣኻ ደይ ምግዛእ ክንብል ኢና እዛ ቪድዮ ንስርሓ ደልና። ናይ መጨረሻ ዝኾነ ሓበሬታ ኣለካ ድዩ? ዝኾነ ሕቶ ተለኩም ኣብቲ ኮሜንት ክትጽሕፉ ትኽእሉ ኢኹም፣ ከም ዓቕምና ክንምለሰኩም ኢና። ኣብ ቀጻሊ ብኻልእ መደብ ክሳብ ንራኸብ ኣብ ኤሉ ሚድያ ቻነል ሰብስክራይብ ግበሩ። ናተይ ቻነል ከኣ ቤኒ ሚድያ። ኣብ ክልቲኡ እዛ ቪድዮ ክነውርዳ ኢና። ኣብ ቀጻሊ ክሳብ ንራኸብ፣ ብስ ወድሓንኩም። ሰሰናዩ።